ሰላም ሰላም ብሩኻት ሰማዕቲ ናይዚ መደብ እዚ ተኸታተልቲ፣ ኣብ ርሑቕን ቀረባን ዘለኹም ኣሕዋትን ኣሓትን ኣቦታትን ኣዴታትን። እምበኣር ቀጺለ በዚ ኣርእስቲ እዚ ክንመሃር ኢና እሞ፣ ኣብቲ መወዳእታ ናይዚ ስብከት እዚ ሓንቲ ደቂቕ ክተርፎ ከሎ ስለ ሕሙማትን ስለ ጭኑቓትን ብናይ ጸላኢ ብናይ ሰይጣን ኣሰራርሓ ብጥንቆላ ብድግምቲ እትሽገሩ፣ ባዕልኻትኩም ብዘምጻኹምዎ ገሊኹም፣ ገሊኹም ድማ ክፉእ ሰብ ኣብ ህይወትኩም ብዝገበሮ እትጭነቑ፣ እግዚኣብሔር ረዳኢ እዩ፣ ደሃይኩም ዝሰምዕ ኣምላኽ እዩ እሞ ክትፍወሱ እመኑ። ብስም የሱስ ክርስቶስ ክጽሊ እሞ ዘይቲ ንእምነት ክኾነኩም ዘይቲ ቀሪብኩም ጽንሑ። ኣብቲ ዝሕመኩም ኢድኩም ኣንብሩ። መርገምቲ ኮይኑ ክስበር እዩ፣ ሕማምቲ ኮይኑ ክቕንጠጥ እዩ፣ ናይ ሰይጣን ማእሰርቲ ወይ ገመድ እንተኾይኑ ክብጠስ እዩ፣ ጉልባብን ዘጨንቐኩም መንፈስ እንተኾይኑ ድማ ክለዓል እዩ እሞ ኣሚንኩም ተቐሪብኩም ጽንሑ። እምበኣር ኣርእስትና ኣቆጻጽራ ዘመን እግዚኣብሔር ብዝብል ኣርእስቲ ካብ ዘፍጥረት ምዕራፍ 1 ካብ 14 ክሳዕ 18 ዘሎ ምስ ዘሌዋውያን ምዕራፍ 23 ብምሉኡ ክንመሃር ኢና። ኣቆጻጽራ ዘመን እግዚኣብሔር። እምበኣር እግዚኣብሔር ክዛረበናን ክምህረናን እዩ እሞ ንጸሊ። ቅዱስ ኣቦ፣ ክብሪ ኩሉ ብስም የሱስ ክርስቶስ ንዓኻ ንበይንኻ ይኹን። በዛ ሰዓት እዚኣ በዚ ቅዱስ ቃልካ፣ በዚ ሰማይን ምድርን ክሓልፍ ዘይሓልፍ ብሩህ ጸኒዑ ዝነብር ንኹሉ ዘሕልፍ ንኹሉ ድማ እግዚኣብሔር ኣምላኽ ከምቲ እተባህለሉ ክኸውን ንኹሉ እናመርሐ ቀቅድሚ ኩነታት ቀቅድሚ ታሪኽ ዝኸይድ ቅዱስ ቃልካ ስሊኡ እናመስገና ኣብኡ ዘሎ መብራህትታት ኣብ ልዕልና እናብራህካ ንህዝብኻ እግዚኣብሔር ኣምላኽ ክልብመሉ ዝኽእል ብርሃን ሓቂ ካብ ቃልካ ክትቦም እጽሊ ኣለኹ። እንብሎ ዘበለ ኩሉ ንኽብርኻ ክኸውን ድማ ንጽሊ። ካብ ዘለኣለም ንዘለኣለም ስምካ ይባረኽ። በቲ ተፍቅሮ ወድኻ ብመድሓኒና ብየሱስ ክርስቶስ ስም ንጽልይ ኣለና። እዞም ሓሚሞም ዘለዉ፣ እዚ እናሰምዑ ድማ ተቐሪቦም ዘለዉ፣ ጎይታየ፣ ካብ ኣርያም ካብ ሰማያት ተሓያወይቲ ኢድካ፣ እታ ፈዋሲት ገባሪት ተኣምራት ዝኾነት ሓያል ቅልጽምካ ኣብኦም ክትገሃድ ብሽም የሱስ ክርስቶስ ይልምን ኣለኹ። እዚ ምእንቲ ጽቡቕ ፍቓድካ ስለ ትገብሮ፣ ፈታው ሰብ ይቕረታ ዝመልኣካ መሓሪ ኢኻ እሞ፣ ምሕረትካ ኣብኦም ክትዓቢ፣ ሓይልኻ ኣብኦም ክትዓቢ ብስም የሱስ ክርስቶስ እጽሊ ኣለኹ። ስለ ዝሰማዕካና ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ኣሜን። መቸም ሓድሽ ዓመት ኩላህና ብናይ ኤሮጳ ኣቆጻጽራ ናብ 2018 ኣቲና ኣሎና። ካብ ሶኒ ጀሚሩ እዚ ኣቆጻጽራ ዓመተ ምህረት ተባሂሉ ተጠቒሱ ዘሎ ብኣምላኽ ዝተገብረ ድዩ? ኣምላኽ ናይ ገዛእ ርእሱ ኣቆጻጽራ ዘመን ኣለዎ ድዩ? ኣለዎ እንተ ደኣ ኮይኑ ከመይ ኢሉ እዩ ተሰሪዑ ዘሎ? ዘመን ኣቆጻጽራ እግዚኣብሔር ምስ ዘመን ኣቆጻጽራ ኣህዛብ ወይ ዓለም ሓደ ድዩ? ንሕና ከም ህዝቢ እግዚኣብሔር መጠን እቲ ኣቆጻጽራ ዘመን ናይ እግዚኣብሔር ክንፈልጦ ይግብኣና እዩ። እምበኣር ኣብ ዘፍጥረት እዩ ዝጅምር እቲ ዘመን፣ መዓልቲ፣ ዓመት ስለምንታይ ከም ዘቖሞ ኣብኡ ከነንብብ ኢና። ዘፍጥረት ምዕራፍ 1 ካብ 14 ክሳዕ 18። ኣምላኽ ድማ ንመዓልቲ ካብ ለይቲ ዝፈልዩ ብርሃናት ኣብ ጠፈር ሰማይ ይኹኑ፣ ንዘመናትን ንመዓልትታትን ዓመታትን ከኣ ንመፈለጣ ይኹኑ፣ ኣብ ምድሪ ንምብራህ፣ ኣብ ጠፈር ሰማይ ብርሃናት ይኹኑ በለ። ከምኡ ድማ ኮነ። ኣምላኽ ከኣ ክልተ ዓበይቲ ብርሃናት ገበረ። እቲ ዓብዪ ብርሃን ብመዓልቲ ክስልጥን፣ እቲ ንእሽቶ ብርሃን ድማ ብለይቲ ክስልጥን። ከዋኽብቲ እውን ገበረ፣ ኣብ ልዕሊ ምድሪ ምእንቲ ኸብርሁ፣ ኣብ መዓልትን ኣብ ለይትን ክስልጥኑ። ንብርሃን እውን ካብ ጸልማት ክፈልዩ ኣምላኽ ኣብ ጠፈር ሰማይ ገበሮም። ኣምላኽ ድማ ጽቡቕ ከም ዝኾነ ረኣየ። ምሸት ኮነ፣ ብጊሓት ኮነ፣ ራብዓይቲ መዓልቲ። እግዚኣብሔር ሰማይን ምድርን ቅድሚ ምፍጣሩ ንሱ ብዘመን፣ ብመዓልቲ፣ ብዓመታት ዝቑጸር ህይወት የብሉን። ንሱ ዘለዓለማዊ እዩ። ዘመናት ምቑጻር ዝጀመረ፣ መዓልትን ለይትን ምቑጻር ዝጀመረ፣ ወቕትታት፣ ዓመታት ዝጀመረ ድሕሪ ግዜ እዩ። ግዜ ድማ ሰማይን ምድርን ምስ ፈጠረ እግዚኣብሔር ዝመጸ እዩ። እግዚኣብሔር ብግዜ ብቦታ ዝልክዕ ኣምላኽ ኣይኮነን። ዘለዓለማዊ እዩ። ሰማይን ምድርን ዝመልአ እዩ። እዚ ኣምላኽ እዚ ግና ነዛ ዝፈጠራ ምድሪ ምስቲ ንሱ ዝመደበላ ኣቆጻጽራ ክትከይድ ሰማይን ምድርን ከም ብቁኖ ዝተኣስሩ ትሑዛት እዮም። ሰማይ ካብ ምድሪ ኣይትፍለን እያ፣ ምድሪ ድማ ካብ ሰማይ ኣይትፍለን እያ። ሰማያት እዮም ንምድሪ ዝእውድዋ እሞ በቲ ሰማይ ዝሓንጸጸላ እያ ምድሪ ትኸይድ። ሰባት ከም ዝደለይዎ ወይ ሰባት ከም ዘቆምዎ ኣይኮነን እቲ ኣቆጻጽራ ናይ ዘመን ወይ ኣቆጻጽራ ናይ በዓላት። እምበኣረ ኣምላኽሲ ንመዓልቲ ካብ ለይቲ ዝፈልዩ ብርሃናት ኣብ ጠፈር ሰማይ ይኹኑ በለ። ስለዚ እዞም ብርሃናት እዚኦም ብመዓልትን ብለይትን ዝስልጥኑ ፀሓይን ወርሕን ሲ ምስ ከዋኽብቲ ቀዳማይ ተግባሮም ንምፍላይ እዩ። ዶብ ኣብ መንጎ መዓልትን ዶብ ኣብ መንጎ ለይትን ዝገብሩ እዮም እዞም ፀሓይን ወርሕን። ፀሓይ ብመዓልቲ ናይ መዓልቲ ነገር ምስ ተወድአ ድማ ለይቲ ክመጽእ ከሎ ድማ ንለይቲ ኣብ ለይቲ ዝስልጥኑ። ስለዚ እቲ ቀዳማይ ኣብ መዓልቲ ዝስልጥን እዩ፣ እቲ ካልኣይ ድማ ኣብ ለይቲ ዝስልጥን እዩ። ሰለስተ ኣይኮኑን፣ ክልተ እዮም። እቲ ሓደ ፀሓይ እዩ፣ እቲ ሓንቲ ድማ ወርሒ ምስ ከዋኽብታ ማለት እዩ። እምበኣር ከብርሁ ጥራይ ዘይኮነስ ክስልጥኑ ዝብል ቃል ተጻሒፉ ኣሎ። ኣነ ኣገዲሱኒ ዘሎ ግና ንዘመናትን ይብል፣ ንመዓልትታትን ዓመታትን ከዓ ንመፈለጥታ ይኹኑ። ኣስተውዕሉ፣ ንዘመናት ኣብቲ ናይ እንግሊዝኛ ሲዝንስ ይብል። ቀንዲ ትርጉሙ ድማ እንታይ ማለት እዩ? እቲ ሲዝንስ ዝብል ምዱብ ግዜ ወይ ናይ ቆጸራ ግዜ እዩ ዘመልክት። ናይ ቆጸራ ቦታ፣ ናይ ቆጸራ ግዜ ይትርጎም። ሞኤድ ዝብል ናይ ዕብራይስጥ ቋንቋ ምዱብ ግዜ። እዚ ምዱብ ግዜ ድማ ናይ ቆጸራ ግዜ፣ መለኮታዊ ቆጸራ፣ ኣብ ፍሉይ ቦታ ኣብ ፍሉይ ግዜ የመልክት። እምበኣር እግዚኣብሔር ንፀሓይን ወርሕን ክፈጥሮ እንከሎ በቲ ንሱ ምስ ሰብ ዘለዎ ናይ ምድሓን ምኽሪ ዝተተሓሓዘ መደባት ኣለዎ። እዚ ኣብ ዘሌዋውያን በዓላት እግዚኣብሔር ኢሉ ጠቒስዎ ዘሎ እዩ። ስለዚ እቲ በዓላት ዝብል ቃል ምስ ምዱብ ግዜ፣ ምስ ፍሉይ ቦታ ተተሓሒዙ ኢና እንረኽቦ። እቲ ዓመት ዝብል ድማ ምስ ወቕትታት ተተሓሒዙ ኣሎ። ንዘመናትን ዘመን። ስለዚ እዚ ሕጂ ዘለናዮ ብዘመን ክንቆጽር እንተ ደኣ ኮይንና ዳሕራይ ዘመን ይብሎ። ስለዚ ዳሕሮት መዓልታት፣ ዳሕራይ ዘመን ዝብል ቃል ኢና እንረክብ። የሱስ ክርስቶስ ካብ ዝመጽእ ንንየው ዘሎ ዳሕራይ ዘመን፣ ናይ መጨረሽታ ዘመን። ዳሕሮት መዓልታት ይብል ኣብ መልእኽታትን ኣብ ወንጌላትን ተጻሒፉ ኣሎ። ነቢያት እውን ብዛዕባ እቶም ዳሕሮት መዓልታት፣ ብዛዕባ እቲ ዳሕራይ ዘመን ተዛሪቦም ኣለዉ። ዮኤል ንርእሱ ኣብተን ዳሕሮት መዓልታት መንፈሰይ ኣብ ልዕሊ ኩሉ ስጋ ዝለበሰ ከፍስስ እየ ዝበሎ ኣብ በዓል 50 ተፈጺሙ እዩ። እምበኣር እዚ ብምዱብ ግዜ ዝኸውን ስለ ዝኾነ ናይ እግዚኣብሔር ሰዓታት፣ ናይ እግዚኣብሔር መዓልታት፣ ናይ እግዚኣብሔር ወርሓት፣ ናይ እግዚኣብሔር ዘመናት፣ ዓመታት ከም ዘሎ ሎሚ እምስክር ኣለኹ። ስለዚ ኣቆጻጽራ ዘመን እግዚኣብሔር ምስ ኣቆጻጽራ ናይ ደቂ ሰባት ኣብ ምድሪ ኣዝዩ ዝተፈላለየ እዩ። ስለዚ ካብ ቅዱስ ጽሑፍ እዚ ኣቆጻጽራ ዘመን እግዚኣብሔር ሓደ ብሓደ ክንፈልጦ ይግባእ። ካብ እግዚኣብሔር ወጻኢ ዘለዉ ኣህዛብ፣ ቻይናውያን፣ ህንዳውያን፣ ኮርያውያን፣ ቬትናማውያን፣ ቲቤታውያን፣ ባቢሎናውያን፣ ኢራናውያን ነናይ ገዛእ ርእሶም ዘመን ዝቖጽሩሉ ካላንደር ወይ መቑጸሪ ዘመን ኣለዎም እዩ። እስራኤላውያን ከም ደቂ ኣምላኽ፣ ከም እግዚኣብሔር ዝኣምኑ ሰባት ከኣ ናይ ገዛእ ርእሶም ካብ እግዚኣብሔር፣ ካብ ቅዱስ ጽሑፍ ዝተቐበልዎ ኣቆጻጽራ ዘመን እግዚኣብሔር ኣለዎም እዩ። ስለዚ ደቂ እስራኤል ዘመን ክቖጽሩ ከለዉ ከም ኣህዛብ ኣይኮኑን። ብወርሕን ብኸዋኽብትን ብጸሓይን ዙረት መዓልታቶም ወይ ድማ እቲ ናቶም ካላንደር ዓውደ ዓመታት ዝቖጽሩ። ደቂ እስራኤል ቀዳመይቲ ዓመቶም፣ ቀዳመይቲ ወርሖም፣ ቀዳመይቲ መዓልቶም ምስ ፋሲካ፣ ምስ ምስጋር፣ ምስ ምድሓን ተተሓሓዘ እሞ ሰብ ዘመኑ ዝቖጽር ካብቲ እግዚኣብሔር ዘመን ዝብሎ እምበር ካብቲ ተወለደሉ ወይ ድማ ጸሓይን ወርሕን ቆጺሩ ባዕሉ ዝመደቦ ከም ዘይኮነ ሕጂ የፍልጥ ኣለኹ። እምበኣር ኣምላኽ ተመስገነ ይኹን። ዘመናት ንዘመናትን ንመዓልታትን ዓመታትን ከኣ ንመፈለጣ ይኹኑ። እታ ንመፈለጣ ትብል ንምልክት ይኹኑ ማለት እዩ። ንመጠንቀቕታ ይኹኑ ማለት እዩ። ንትእምርቲ ይኹኑ ማለት እዩ። እታ ንመፈለጣ ትብል ቃልሲ መፍለጢ ኣበየናይ ዘመን ከም ዘለና፣ እንታይ ግዚኡ ከም ዝኾነ፣ ክንደይ ሓሊፍና ክንደይ ተሪፉና ዘፍልጡና፣ ዘጠንቅቑና፣ ምልክት ዝኾኑና እግዚኣብሔር መዲቡ ኣሎ። እምበኣር ሰብ በታ ክእለቱ ሎማዓንቲ እዚ ደመና ክመሲ ከሎ ይቐይሕ ኣሎ እሞ ጽባሕ ዝናብ ኣይዘንምን እዩ፣ ጽሩይ ሰማይ፣ ንጹር ሰማይ ክንውዕል ኢና ይብል። ሎሚ ምሸት ብዝረኣዮ ኣብቲ ደመናታት ቅይሕይሕ ክብል ምስ ረኣየ፣ ንግሆ ምስ ተንስአ ግን እቲ ተደባነወ ምሸት ክቐይሕ ዝረኣዮ ንግሆ ክቐይሕ እንተ ደኣ ቀጺሉ ግን ሎማዓንቲ ዝናብ ክዘንብ እዩ ይብል። ጎይታ እንታይ ኢልዎም ነቶም ክሓትዎ ዝመጹ፣ ክፍትንዎ ዝመጹ? ናይ ሰማያት ገጽ እናመርመርኩም ብዛዕባ ሎሚ ምሸት ዝኸውንን ጽባሕ ዝኸውንን ክትንበዩ ካብ ከኣልኩምሲ፣ ዘመን ጽሑፋት መርሚርኩም ኣበየናይ ዘመን ከም ዘለኹም ክትፈልጡ ስለምንታይ ዘይከኣልኩም ኢሉ ክወቕሶም ከሎ ኣብ ማቴዎስ ምዕራፍ 16 ወይ ኣብ ወንጌል ሉቃስ ምዕራፍ 12 ተዛሪቡ ኣሎ። ከምዚ ድማ ይብል ማቴዎስ 16 ካብ 1 ክሳዕ 4፣ ፈሪሳውያንን ሰዱቃውያንን ክፍትንዎ መጺኦም ካብ ሰማይ ትእምርቲ ወይ መፈለጣ ወይ ምልክት ካብ ዘፍጥረት ዘንበብናያ ንሳ እያ። ካብ ሰማይ ትእምርቲ ከርእዮም ለመንዎ። ንሱ ድማ መሊሱ በሎም፣ ምስ መሰየ ሰማይ ይቐይሕ ኣሎ እሞ ጻህያ ክኸውን እዩ ትብሉ። ክመሲ ከሎ እንተ ደኣ እቲ ደመና ቅይሕይሕ ኢሉ ሲ ጽባሕ ንጹር ጽሩይ መዓልቲ ክኸውን እዩ ትብሉ። ምስ ወግሐ እቲ እተደባነወ ሰማይ ይቐይሕ ኣሎ እሞ ሎሚ ዝናብ ክዘንብ እዩ ትብሉ። ገጽ ሰማይ ምፍላይ ትፈልጡ፣ ትምህርቲ ዘመናት ከ ክትፈልዩ ዶ ኣይኮነልኩምን? ክፉእን ዘማውን ወለዶ ትምህርቲ ይደሊ፣ ብዘይ ትምህርቲ ነቢ ዮናስ ድማ ካልእ ትምህርቲ ኣይወሃቦን። ሓዲግዎም ከዓ ኸደ። ክፉእን ዘማውን ወለዶ ንርእሱ ዝነብር፣ ብመንገዱ ዝመላለስ፣ ካብ ቃል ኣምላኽ ዝረሓቐ፣ እግዚኣብሔር እንታይ ይብል ኣሎ ዘይብል፣ ፍኑ ትምህርቲ ይደሊ። ኖ፣ ከም ኣማኒ መጠን ግና ኣነ ንስኻትኩምን ገጽ ሰማይ ክንፈሊ ዘይኮነስ ዘመን ክንፈሊ ተጸዊዕና ኣለና። ሰባት ኣብ ቴሌቪዥን እንታይ ከም ዝኸውን ሰሙን ከይተረፈ ግምቶም ክህቡ ንርኢ ኣለና። ዘመኑ ግን ኣይፈልጥዎን እዮም እሞ ጽባሕ ዝኾኖም ዘይፈልጡ ንብላዕ ንስተ ዝብሉ መሊኦም እዮም። ምሁራት ድዮም? ሰበ ስልጣናት ድዮም? ጻዕዱ ድዮም? ጸለምቲ ድዮም? በዚ ነገር እዚ ውዱቓት ኮይኖም ኢና ንረኽቦም። እምበር ጎይታ ይብል ኣሎ፣ ትምህርቲ ዘመናት ከ ክትፈልዩ ዶ ኣይኮነልኩምን? እምበር ይኹነልና ሎሚ ዘመናት ክንፈሊ። ሓድሽ ዓመት መጺኡ፣ ኩሉ ግዜ ከምዚ ዓለም ጌራቶ ዘላ ንሓድሽ ዓመት ብሓድሽ ሓጎስ ይቕበልዎ። ፋል ትምኒት ንሓድዶም ይቀባበሉ። ብኸምኡ ድያ ዓለም ክትከይድ? ኣይኮነን። እኳ ደኣ እቲ ዘመን ናብ ምጽኣት ገጹ እናተጠቕለለ ይኸይድ ስለ ዘሎ፣ እቲ ዝሰምዕሲ ሎሚ እቲ ዘመን መወዳእታ ከም ዝኾነ ፈሊጡስ ርእሱ ገቲኡ ንጸሎት ክነቅሕ፣ ህይወቱ ድማ ከም መዓራሪ ከም ዝግብኦ እምበር ብፋልን ብትምኒትን ከም ዓለማውያን ክነብር ኣይግብኦን እዩ። ወላ እቲ ክርስትያን ሎሚ ንሓደዱ ብሕጂ ዘሎ ናይ ጽሑፍ መልእኽቲ ብቴሌፎን እናተቐባበለ ጽቡቕ ምንዮቱ ክገልጽ ኢኻ ትሪኦ። ከምኡ ድዩ ክኸውን ዘለዎ ተኣማኒ? እግዚኣብሔር ኣብ ቃሉ እንታይ ይብል ኣሎ ክብል ክኽእል ነይርዎ። እምበኣር ንቅዱስ ኣኼባታት ዝእውጅለን ወርሓት መዓልታት እግዚኣብሔር መዲቡሎም እሞ ሰማይ ምስ ምድሪ፣ ምድሪ ድማ ምስ ሰማይ ከም ቁኖ ዝተኣስረ ስለ ዝኾነት ምድሪ በይና ኣይትኸይድን እያ። ሎሚ እነግረኩም ኣለኹ፣ ሰማይን ምድርን ተኣሳሲሩ ኣሎ። እግዚኣብሔር ብዝመደቦ ድሮ ብዝሓንጸጾ ምድሪ ትኸይድ ኣላ። እምበኣር ከምቲ ኣብ ዝሓለፈ ግዜ ዘሕለፍክዎ፣ እቲ ቃል ኣምላኽ፣ እቲ ትንቢታት ናይ ኣቦታት እንታይ ይብል ከም ዘሎ እናመርመርና ርእስና ብምስትውዓል ክንቀጽዕን ክንእድብን ንእግዚኣብሔር ዝኸውን ህይወት ክንሕዝን እዩ ጎይታ ዝጽበየና። ትፈልጡ ዲኹም ሰማይን ምድርን ከም ዘይትፈላለየ? ኣብ መዝሙር ዳዊት ብዙሕ ጥቕስታት ከንብበልኩም ይኽእል እየ። መዝሙረ ዳዊት ምዕራፍ 85፣ ምዕራፍ 89፣ እዚ ከነንብቦ ንኽእል ኢና። መጀመርያ 85 ቁጽሪ 11 እንታይ ይብል? ሓቂ ካብ ምድሪ ክትበቁል፣ ጽድቂ እውን ካብ ሰማይ ክትጥምት እያ ይብለና። ስለዚ ጽድቂ ካብ ሰማይ፣ ሓቂ ካብ ምድሪ፣ ስለዚ ምትሓሓዝ ኣለዎ ማለት እዩ። ሰማይን ምድርን ተፈላልዮም ኣይፈልጡን እዮም። እኳ ደኣ ሰማይ ንምድሪ ይእውዳ፣ ሰማይ ንምድሪ ይቆጻጸራ። መንፈሳዊ ዓለም እየ ዝዛረብ ዘለኹ፣ ብቲ ስጋዊ ዓለም ኣይኮንኩን ዝብል ዘለኹ። እታ መንፈሳዊት ሰማይ ነታ ምድራዊት ብዝረአ ብዝጭበጥ ትመላለስ ምድሪ ንሱ እዩ ዘመሓዳድራ። ምድሪ ብሰማይ እያ ትመሓደር። ኣብ 89:11 ድማ ንሱ ከምዚ ይብል፣ ሰማያት ናትካ እዩ፣ ምድሪ እውን ናትካ እያ፣ ንዓለም ምስ ምልኣታ ሰረትካያ ኢሉ። እግዚኣብሔር ተመስገነ ይኹን። እምበኣር ሰማያት ንክርስቶስ ኣብዚ ወርሓት እዚ ሂባትና። የሱስ ክርስቶስ እምበኣር እቲ ካብ ሰማያት ዝመጸ በቲ እግዚኣብሔር ኣቐዲሙ ዝመደቦ ዘመናት እግዚኣብሔር፣ ዓመታት እግዚኣብሔር፣ መዓልታት እግዚኣብሔር ምስኡ ተተሓሒዙ ኣብዚ ምድሪ እዚ ተመላሊሱ ነቲ ኩሉ በዓላት ኣብ ዘሌዋውያን ዘሎ ድማ ብርእሱ ተኪኡ ፈጺምዎ እዩ። ስለዚ ኣብ ምድሪ ክመላለስ ከሎ ጎይታ የሱስ ክርስቶስ ነቲ በዓላት ኣብ ምድሪ እስራኤል ዝነበረ እናተከየ ብርእሱ ኩሉ ፈጺምዎ እዩ። ፋሲካ ኣብዒሎም እዮም ደቂ እስራኤል። ሸዓ እታ መጀመርታ ወርሕኹም ትኹን ኢሉ ኣብ ግዜ ፋሲካ ድማ ንሱ መስዋእቲ ኮይኑ ተሰቒሉ። ፋሲካ ማለት ምስጋር እሞ ካብ ሞት ናብ ህይወት ኣሳጊሩና። ኣብ ግዜ ፋሲካ ናብ ኢየሩሳሌም ከይዱ መዓልቲ ምስ ኣኸለ ድማ ብመዓልቲ ፋሲካ ተሰቒሉ ሞይቱ ተሲኡ። እግዚኣብሔር ይመስገን። ኣብ ድሕሪ ትንሳኤ 40 መዓልቲ ምስቶም ሃዋርያት ክመላለስ ጸኒሑ ድማ 40 መዓልቲ ገይሩ ናብ ሰማይ ምስ ዓረገ ልክዕ ኣብ መበል 50 መዓልቲ ድሕሪ ስቕለቱ ዘሎ ግዜ ምራድ መንፈስ ቅዱስ እዩ ኣብ ዘሌዋውያን ተጻሒፉ ዘሎ እሞ በዓል 50 መንፈስ ቅዱስ ድማ በታ ምድብቲ ሰዓት ፈሲሱ። ስለዚ እቶም ብምዱብ ግዜ በዓል ፋሲካ በዓል 50 ከብዕሉ ናብ ኢየሩሳሌም ተረኽቡ ሰባት ኣብ ግብሪ ሃዋርያት ምዕራፍ 2 ከም ንሪኦ መንፈስ ቅዱስ ተመሊኦም እንተወሓደ ካብ 11 ሃገራት በዓል ከብዕሉ ዝመፁ ኣይሁድ ነይሮም እዮም እሞ በቲ እዋንቲ በብቋንቋኦም መንፈስ ቅዱስ በቶም ሃዋርያት ክዛረብ ሰሚዖም ተገሪሞም ኣሳት 3,000 ነፍሳት ድማ ድሒኖም። እግዚኣብሔር ይመስገን። እምበኣር ናይ እግዚኣብሔር መዓልታት፣ ናይ እግዚኣብሔር ዘመናት፣ ናይ እግዚኣብሔር ዓመታት ክንፈልጥ ይግባኣና እዩ። ወቕትታት ዝገበረ እግዚኣብሔር እዩ እምበር ሰብ ኣይኮነን። ወቕትታት ከመይ ኢሉ ጀሚሩ? ኣብ ዘፍጥረት ምዕራፍ 8 ከነንብቦ ከለና ካብ ቁፅሪ 20 ክሳዕ 22 እንታይ ይብል? ካብታ መርከብ ምስ ወፀ ኖህ መስዋእቲ ገይሩ ንኣምላኽ ባህ ዘብል መስዋእቲ ኣብ ኣፍንጭኡ ምስ ኣቕረበ እግዚኣብሔር ከዓ በቲ ዝሓርር መስዋእቲ ባህ ምስ በሎ ከምዚ ኢሉ፣ ድሕሪ ደጊምሲ ኢሉ፣ ከምቲ ዝገበርክዎ ህያው ንዘበለ ኩሉ መሊሰ ኣይክወቅዕን እየ። ምድሪ ክሳዕ ዘላ ዘርእን ዓጺድን ዛሕልን ዋዕን ሓጋይን ክረምትን መዓልትን ለይትን ኣየቋርጽን እዩ በለ። እግዚኣብሔር ይመስገን። ስለዚ እዚ ክረምቲ ኢልዎ ዘሎ፣ ሓጋይ ኢልዎ ዘሎ፣ መዓልቲ ኢልዎ ዘሎ፣ ለይቲ ኢልዎ ዘሎ፣ ዛሕሊ፣ ዋዒ፣ ዘርኢ፣ ዓጺድ ብምሉእ መንፈሳዊ መልእኽቲ ኣለዎ። ምህዳምኩም ብክረምቲ ከይከውን ይብል። ግዜ ቀውዒ። ስለዚ የሱስ ክርስቶስ ክመላለስ ከሎ ኣብ ወንጌል ዮሃንስ ምዕራፍ 4 ብላዕ ምስ በልዎ ብልዐይሲ ፍቓድ ኣምላኽ ክገብርን እቲ ዝለኣኸኒ ዕዮ ክፍጽምን እዩ። ንስኻትኩም ዘይትፈልጥዎ ብልዒ ኣሎ። ንሱ በሊዐ እየ ክብሎም ከሎ ንርኢ ነቶም እንጌራ ክዕድጉ ዝኸዱ ደቀ መዛሙርቱ። ድሓር ግን እንታይ ኢሉ? ንስኻትኩምሲ ንዓጺድ 4 ወርሒ ተሪፍዎ ዶ ኣሎ ትብሉ ኣይኮንኩምን? ኣስተብህሉ ጠምቱ ግና ምድሪ ንዓጺድ ከም ዝቐረበት ፍለጡ ኢልዎም። እንታይ ማለት እዩ? ክስቀል እየ፣ ክመውት፣ ክትንስእ እየ፣ ድሕሪ 50 መዓልቲ መንፈስ ቅዱስ ክወርድ እዩ። መንፈስ ቅዱስ ምስ መጸ ድማ ወንጌል ክትሰብኩ ኢኹም ኢልዎም። ናይ ወንጌል ዘመን 4 ወርሒ። ምኽንያቱ ካብ በዓል 50 ክሳዕ የሱስ ዝመጽእ ዘመን ዓጺድ እዩ እሞ ኣብ መንጎ እቲ በዓል 50ን ኣብ መንጎ በዓል መለኸትን ናይ 4 ወርሒ ፍልልይ ስለ ዘሎ ዘመን ዓጺድ ኢሉ ከዓ ይዛረብ። ስለዚ ኩሉ ግዜ ግዜ ኣምላኽ እዩ። እዚ ሕጂ ዘለናዮ ዘመን ናይ ምንታይ ዘመን እዩ እንተኢልኩምኒ፣ ናይ ዓጺድ ዘመን እዩ፣ ናይ መንፈስ ቅዱስ ዘመን እዩ፣ ናይ ጸጋ ዘመን እዩ። ሰብ ናብ ናይ እግዚኣብሔር መዝገብ ዝኣትወሉ ዘመን ምዃኑ ፈሊጥና ምስ ዓመታት ናይ ዓለም ወይ ድማ ምስቲ ኣዋጅ ዓለም እትብሎ ናይ ምስጋር እትብሎ ወይ ድማ ዓመታት እትቆጽሮ ምስኡ ይኮናን ክንከይድ ዝግባአና። ስለዚ ቆጸራ እግዚኣብሔር ኣለዋ ምድሪ። ኣብ ኢሳያስ 45 እውን ምድሪ ምስ ሰማይ፣ ሰማይ ድማ ምስ ምድሪ ምትሓሓዝ ከም ዘለዎ ኣብ ብዙሕ ጽሑፋት እኳ እንተሎ እዘን ሰለስተ ነገራት ኣብ መዝሙረ ዳዊት 85፣ መዝሙረ ዳዊት 89፣ እንደገና 45 ኢሳያስ ፍቕዲ 8 ከምዚ ኢሉ ኣሎ። 45 ፍቕዲ 8 እንታይ ኢሉ ኣሎ? ኣቱም ሰማያት ካብ ላዕሊ ኣንጠብጥቡ፣ ደመናታት ከዓ ጽድቂ የዝንቡ፣ ምድሪ ትጨንዳሕ እሞ ምድሓን የፍርዩ፣ ጽድቂ እውን ኣሕቢራ ተብቁል፣ እዚ ዝፈጠርኩ ኣነ እግዚኣብሔር እየ ይብል። እምበኣር እቲ ኣንቆልቂሉ ናብ ሰማይ ይጽምት፣ ኣብ ምድሪ ዝካየድ ዘሎ ዝቆጻጸር እግዚኣብሔር ዘመናት ኣለዎ፣ ኣቆጻጽራ ኣለዎ። በዓላቱ ድማ በዓላት እግዚኣብሔር ተባሂሉ ይጽዋዕ። ስለዚ ካብ እግዚኣብሔር ወጻኢ ዘሎ በዓላት ኩሉ ንኣምላኽ ዘይውክል ስለ ዝኾነ ብኡ ክንከይድ ንሕና ከም ኣመንቲ መጠን ኣይተገባኣናን። ተገቢኡካ ዘሎስ ዘመናት እግዚኣብሔር፣ ቆጸራ ናይ እግዚኣብሔር ፍለጥ። ደቂ እስራኤል ምስ እግዚኣብሔር ዝመደበሎም ቆጸራ ናይ ዘመናት ምስኡ እናኸዱ ምስ እግዚኣብሔር ይራኸቡ ነይሮም። ኣብቲ ምዱብ ግዜ ክርስቶስ ተሰቒሉ፣ ኣብቲ ምዱብ ግዜ ክርስቶስ መጺኡ፣ ኣብቲ ምዱብ ግዜ መንፈስ ቅዱስ ፈሲሱ፣ ኣብቲ ምዱብ ግዜ ሰብ ይድሕን ኣሎ፣ ኣብቲ ምዱብ ግዜ ድማ ክመጽእ እዩ። ስለዚ ቃል ኣምላኽ እንታይ ይብል ደኣ ንበል እምበር ምስ ኩነታት ዓለም ክንከይድ ፋል ወይ ትምኒት ብምግባር ድማ ክንመላለስ ኣይተጸዋዕናን። እግዚኣብሔር ተመስገነ ይኹን። እምበኣር ኣብ ዘሌዋውያን ምዕራፍ 23 ብምሉእ ኣንብብዎ። በዓላት እግዚኣብሔር ኢሉ ጠቒስዎ ኣሎ፣ በዓላተይ ኢሉ ድማ ኣውጅዎ ኣሎ። ኣኼባ ዝገብሩሉ በዓላት ምዃኖም ድማ ሎሚ ኣፍልጠኩም ኣለኹ። ዘሌዋውያን ምዕራፍ 23 ካብ 1 ክሳዕ 4 ዘሎ ኣንብብዎ። እዚ ዝበልክኹም ኣብኡ ተጻሒፉ ኣሎ። እዚኣተን በዓላተይ እየን፣ በዓላት እግዚኣብሔር እየን፣ ንቅዱስ ኣኼባታት እትእውጅለን እናበለ ይዛረብ። እቶም ምዱባት ግዜያት ንቅዱስ ኣኼባ እትእውጅለን በዓላት እግዚኣብሔር እዚኣተን እየን ኢሉ ቆጸራ ምስ እግዚኣብሔር ምድሪ ከም ዘለዋ፣ እቶም ብኡ ዝኣምኑ ድማ ብቆጸራ እግዚኣብሔር ክንቀሳቐሱ ከም ዝግብኦም ወይ ክመላለሱ ከም ዝግብኦም ሎሚ የፍልጥ ኣለኹ። ክብሪ ንኣምላኽ ይኹን። ቆጸራ ዘመን እግዚኣብሔር። ኣሜን። ንጸሊ እምበኣር፣ ንሕሙማት ክጽሊ እየ። ቅዱስ ኣቦ፣ በዛ ሰዓት እዚኣ ኣሚኖም ብምሉእ ልቦም ኣብ ቅድመኻ ንዝቐረቡ፣ ካብ መንበስብሶም ክሳዕ ከብዲ እግሮም ዝሕሞም ዘበለ ቆጽሊ ከም ዝረግፍ በየሱስ ስም ክረግፍ እጽሊ ኣለኹ። በየሱስ ስም ክቕንጠጥ እጽሊ ኣለኹ። ሓዊ ንቐሸም ከም ዘንድዶ ዝሕሞም ዘበለ፣ ዝኣስሮም ዘበለ በየሱስ ስም ይበጠስ። ቁስሊ፣ ሕማም፣ መርገም ይሰበር። ኣርዑት ዘበለ ካብ ክሳዶም በየሱስ ስም ቋዕ ኢሉ ይሰበር። ብስም የሱስ ተፈወሱ። ተፈወሲ፣ ሕወይ፣ ጣይ፣ ብሽም የሱስ። ኣሜን።